ግዜ ሓሚምካ፣ ክንደይ ግዜ ሓዊኻ ኣለኻ? እቲ ምስጢር ክነግረኩም እየ ዝበልኩም እዚ እዩ። ኣብ መጽሓፍ ቅዱስ ንሓደ ነቢ ካብ ዕለታት ሓደ ግዜ ከምዚ ተጻሒፉሉ ኣሎ። ኤልሳእ ግና ካብ ዕለታት ሓደ ግዜ ምስ ሓመመ፣ እታ ሞት ዝሞተላ ሕማም ሓመመ ተባሂሉ ኣሎ። ርኢኹም? እታ ዝሞተላ ሕማም ሓመመ። ኣሃ፣ እዚኣ ምስ መጸት ኣነ ዝበለ ክኢላ በዓል ሞያ ናይ ጥዕና፣ ኣነ ዝበለ ናይ ስነ ፍልጠት ተመራማሪ ከናግፎ ኣይክእልን እዩ። እዚኣ ምስ መጸት። ገለ ገለ ሰብ ከምዚ ክብል ሰሚዐ ኣለኹ፣ እዚ ሕማም እዚ ፈውሲ ኣይተረኽቦን ስለ ዘሎ፣ በቃ ድሕሪ ሕጂ ደጊም ኣይክጻረፍን እየ፣ ሕማቕ ኣይክገብርን እየ፣ ናብ ኣምላኸይ ደኣ ክጻሎት እየ፣ ክጻሎት እየ ናብ ኣምላኸይ። ግን ተስፋ ተረኺቡ ኣሎ። እቲ ክታበት ተረኺቡ ምስ ተባህለ ኸኣ እንታይ ከም ዝገብር ከኣ ሽዑ ክርእዮ እየ ኢሉ ክብል ሰሚዐ ኣለኹ። እሞ ርኢኹም፣ እዚ ፈሪሕካ ናብ ጎይታ ትመጾ እውን ምምጻእ ኣይኮነን፣ ብትኽክል ኣይኮንካን ትመጽእ ዘለኻ። ሃዲእኻ ናብ ኣምላኽካ ተወኪልካ ናብ ኣምላኽካ ክትቀርብ ከለኻ እምበር፣ ዘሎ ኩነታት ሃዊጹካን ኣፍሪሕካን ናብ ጎይታ መጽእ ኣለኹ እንድሕር ትብል ኣለኻ፣ እዚ ዝህውጽን ዘጨንቕን መድረኽ ምስ ሓለፈ ክትምለስ ኢኻ። ካብ እትምለስ ደጊም ኣይመጻኻን ነርካ ማለት እዩ። ብዛዕባ እዞም ክመጻኩም እየ ጽቡቕ ገይረ ካልእ እዋን። ጎይታ ዝደሊ ብእፍሊ ፍርሂ ወዲ ፍርሂ ዝተዓዘመ ባህሪ ሒዝካ ክትቀርቦ ዘይኮነ፣ እቲ ጋዕማዕ ዝኾነ ባህሪ ኩሉ ብቓሉ ኣጥፊእኻ፣ ቃሉ ተረዲእካ፣ ብቓሉ ቀቲልካ ክትመጽእ ከለኻ እዩ፣ ደው ክትብል ከለኻ እዩ። ብሩኻት ህዝበይ፣ ተመርሚሮም፣ ኣብዚ ምዕራባዊ ክፍለ ዓለም እኳ ዓመታዊ ምርመራ ናይ ሕክምና ኣሎ እንድዩ፣ ከይድካ ትምርመር፣ ኩነታት ጥዕናኻ ከመይ ኣሎ፣ እንታይ ኣሎ፣ መጠን ሽኮር ኣብ ደምካ፣ ስብሒ ኣብ ደምካ፣ ንጥፈታት ኩሊትካ፣ ኩላሊትካ፣ ስርዓተ መስተንፍሶ ዘሎ፣ ሳምቡእኻን ምስኡ ዝተኣሳሰር ነገራትን ኩሉ እዚ ትምርመር ኢኻ። በዚ ኩሉ እዚ ተመርሚሩ፣ ኦ፣ ኣምላኽ ይመስገን፣ ኣብ ጽቡቕ ኩነታት ኣለኻ ተባህለ። ብሓደጋ ዝሞተ ኣይረኣኹምን? ስለዚ ጥዕና ስለ ዘለካ ትነብር፣ እንተ ሓሚምካ ግና ክትመውት ትኽእል ኢኻ ዝብል ርዱእን ውሑስን ገይሩ ከም ሕጊ ዝሃበካ የለን። ስለምንታይ ደኣ ከምኡ ትፈርሕ? ናብታ መበገሲ መልእኽተይ ኮይና ዘላ ክምለስ። እቲ ንጸሓይካ ዘብረቓ ፈጣሪ፣ ንህይወትካ ከም ጸሓይ ብርጭቕ ኣቢሉ ዘብርሃ ፈጣሪ፣ ንሱ ድማ እዩ ከምቲ ነታ ጸሓይ ዘዕርባ፣ ንህይወትካ እውን ይእኸልኪ ሕጂ ንዒ ኢሉ ዝጽውዓ ንሱ ጥራይ እዩ። እዚ ክብል እንከለኹ ክምለሶ እየ ነዚ። 29 Sekunden. Eine Mitteilung. እዚ ክብል እንከለኹ 29 Minuten, 37 Sekunden. Bildschirmsperre. እዚ ክብል ከለኹ ግን ሓደ ነገር ክብል እደሊ። እዚ ብዙሕ ምስ ሰባት ብዙሕ ኣይትራኸቡ፣ ኢድ ንኢድ ኣይትጨባበጡ፣ ኣእዳውኩም ኣጽሪኹም ተሓጸቡ። ከም እኒ ኣፍንጫ፣ ዓይኒ፣ ኣፍ በእዳውኩም ስቕ ኢልኩም ኣይተናኽፉ ኢሎም ሂቦሞ ዘለዉ። ምሕጻብን ምስ ምሕጻብ ዝኸይድ ኮታ ንጽሬት ቀዳምነት ሂቦሞ ዘለዉ ምሁራት እዛ ዓለም፣ ቀደም መጽሓፍ ቅዱስና ዝመሃረና ምዃኑ፣ ኣብቲ ቁርኣን እውን ዘሎ ምዃኑ ከዘኻኽረኩም እፈቱ። ክንገብሮ ማለት እዩ እዚ። እምነት ካብቲ ቃል እንድዩ። ስለዚ ኣብቲ ቃል ከኣ ንረኽቦ እዚ እዩ። ኣብ ሕጊ ሙሴ ኣብ ዘሌዋውያን ምዕራፍ 15 ክንነብብ ከለና፣ ገለ ጅግል ዝሓዞ ሰብ ተሎ ወይ ገለ ፍንጣጣ ዝሓዞ ሰብ ተሎ ኢሉ ይዛረብ እዩ። ገለ ለምጺ ዝሓዞ ሰብ ተሎ እውን ኢሉ ይዛረብ እዩ። እቲ ከምኡ ዝኾነ ሰብ በይኑ ይፈለ ይብል። እዛ ሕጂ ኳራንቴን ዝብልዋ ዘለዉ፣ ኣብ ገዛኻ ኮፍ በል ዝብልዋ ዘለዉ ንሳ እያ። ንሱ ዝተንከፎ ዘበለ ርኹስ ይኹን፣ ንሱ ዝደቀሰሉ ዘበለ ርኹስ ይኹን፣ ንዕኡ ሰላም ዝበሎ ንዕኡ ዝተንከፎ ዘበለ ርኹስ ይኹን። እዚ ማለት ብናይ መጽሓፍ ቅዱስና ቋንቋ ርኹስ ይኹን ማለት ብኻልእ ኣዘራርባ በቲ ቫይረስ እቲ ዝተለኽፈ እዩ እሱ እውን ማለት እዩ። ስለዚ እዩ እቲ ዝጀገለ ወይ እቲ ዝለምጸመ በይኑ ክኸውን ዝብል። ከም መጽሓፍ ቅዱስናን ከም ቁርኣንን ገይሩ ብዛዕባ ጽሬት ዝምህር የለን። ጽሬት መሰረት ጥዕና እዩ። እዚ ሕጂ ኣዝዩ ተላቢዑ ዘሎ፣ ኣብኣ መጀመርያ ዝሳዕረረ ቻይና፣ እቲ ዝምገብዎ ምግብታት ርኢኹሞ ኣለኹም ዶ? ኣብኡ ቅፍፍፍ ዝብለካ እዮም ዝበልዑ። ከልቢ በልዑ፣ ዋላ መንካዕ በልዑ፣ ተመን በልዑ። ዋላ መንፈሳዊ ትርጉም ይሃልዎ ብሩኻት፣ ኣነ ኣብ ህይወተይ ዝጥቀመሉ እቲ መንፈሳዊ ትርጉሙ ከም ዘለዎ ድወስዶ፣ ግን ከኣ ኣብቲ ስጋዊ ምግበ ኣመጋግባይ ከኣ ዘይጥቀመሉ እንተሎ፣ እቲ መጽሓፍ ቅዱስና ዝበሎ ሞግስዕ ዘይመልስ፣ ሸኸንኡ ዘይስንጡቕ፣ እዛ ኣይትብልዑ ዝበሎ ኣይበልዕን እየ። እዚ ማለት ግን ስጋ ማንቲለ ዝበልዕ ሕጂ ኣነ ሓጢ ኢለ ፈርዶ ማለት ኣይኮነን። ክበልዕ እኽእል እየ። ግን ኣነ ኣይጥቀመሉን እየ። ምኽንያቱ ኣብ ገለ ገለ ካልእ እዋን ጽቡቅ ገይረ ክመጾ እየ። እግዚኣብሔር ኣምላኽ ሓድሽ ኪዳን ኣተወልና እምበር ሓድሽ መጽሓፍ ኣይሃበናን ስለ ዝኾነ። ክደግማ እየ እዛ ቃል እዚኣ። እግዚኣብሔር ኣምላኽ ሓድሽ ኪዳን ኣተወልና እምበር ሓድሽ መጽሓፍ ኣይሃበናን እሞ፣ ካብ ዘፍጥረት ክሳዕ ሚልክያስ ዘሎ ብሉይ ኪዳን እዩ ኢለ ዝድርብዮ ኣብነት የብለይን። ብኣፍ ድኣቱ ንሰብ ኣየርክሶን እዩ ትብል ቃል ንጥቀመላ ኢና። ኣየናይ መሰረት ገይሩ ግን እዛ ቃል እዚኣ ኢልዋ ዘሎ? እምበር ወ እንታይ ክብል ምስ ጸንሐ እዩ እዛ ቃል እዚኣ? እቲ ዓውደ ንባብ እንታይ እዩ ዝብል ዘሎ? እንታይ ክብል ምስ ጸንሐ እዚኣ ኢሉ ምባል ኣገዳሲ እዩ። ስለዚ እቲ እግዚኣብሔር ኣምላኽ እዚ እንተበላዕኹሞ ንዓኻትኩም ቅዱስ እዩ፣ ንዓኻትኩም ጽቡቕ እዩ ዝበሎ እንተበላዕና ጽቡቕ ይኸውን። ስለዚ እቲ ጽቡቕ ኢሉ ዝበሎ ንሱ እንተበላዕኻ ጽቡቕ ትገብር፣ ኖና ንኹሉ ክበልዕ ኢልካ ኩሉ እንተበላዕኻ ዝሓይሽ ትገብር ኢለ ድምድማ ንሳ። ስለዚ ብዝከኣል እቲ ክንገብሮ ዘለና ጥንቃቐ ኣብ ቦትኡ። ምስናይ እዚ ግና፣ እቲ ጥንቃቐ ኣብ ቦትኡ ምስናይ እዚ ግና፣ ክንፈርሕ፣ ክንጭነቕ፣ ክንሽበር ግን የብልናን። ስለምንታይ ምዃኑ ትፈልጡ? ክንጭነቕ ዘይብልና፣ ክንፈርሕ ዘይብልና፣ እቲ ክኸውን ዘለዎ ጥራይ ክኸውን ስለ ዝኾነ። ክደግማ እየ። ዝኸውን እንተሎ፣ ብሕጂ ክኸውን ዘለዎ እንተሎ፣ እቲ ክኸውን ዘለዎ ጥራይ እዩ። እቲ ክኸውን ዘለዎ ጥራይ እዩ ዝኸውን። እዚኣ ብሽም የሱስ ክርስቶስ ኣብ ኩሉ ኣእምሮኹም ትተሓተም። እቲ ክኸውን ዘለዎ ጥራይ እዩ ዝኸውን ትብል ምስትውዓል። ናብታ ጎይታና የሱስ ዝበላ መበገሲ መልእኽተይ ዝኾነት ቃል ክመልሰኩም። ብኣምሆ ኣይሁድ ክቐትሉኻ እደልዩ ነይሮምሲ፣ ሕጂ ዶ ንስኻ ናብ ምድሮም ትኸይድ ምስ በልዎ እዩ፣ መዓልቲ እኮ 12 ሰዓት እያ ኢልዎ። ብሩኻት፣ ሰዓት 7 ከይትኸውን ደፊኡ ዘርሕቓ፣ ንሰዓት 6 ኸኣ ኣጽኒዑ ዝሕዛ፣ እሞ ሰዓት 6 ተትሒዛ ጠጠው ዝበለትሉ ሰብ ስሎ ዶ? ወይስ መልኣኽ ኣሎ ዶ? ሰዓት 7 ከይትመጺ፣ ሰዓት 6 ድራቕ ከምታ ዘለኽያ ዝበለ፣ ወይስ ንሰዓት 7 ስሕብ ኣቢሉ ቅድሚ ግዜኣ ኣእኽል ዘበላ፣ ንሰዓት 8 ኣድሕር ዘበላስ ኣሎ ዶ? ሕጂ እዛ መልእኽቲ እዚኣ ብኣና ለይቲ ከሎ እየ ዝቐርጸልኩም ዘለኹ። ኣብዛ ከባቢ 8ይቲ ሰዓት ናይ ለይቲ እየ ዘለኹ። ኣብዚ 8ይቲ ሰዓት እዚ ኮይነ፣ እዛ ኣብ ቅድመይ ዘላ ወጋሕታ ከይትመጽእ ክብላ ክእል ዶ? ግድን እያ ክትመጽእ። ኣንቲ እዛ ሰዓት 8 ናይ ለይቲ ዘለኺ፣ ጽንሒ ክድቅሰልኪ፣ ጽንሒ፣ ጽንሒ፣ ደቀስኩን ኣለኹ ኣነ፣ ጽንሒ ከገልግለ ጸኒሐ ዘለኹ፣ ደቀስኩን ኣለኹ፣ ጽንሒ ኢለያኸ ክትጸንሕ ትኽእል ድያ? ኣይትኽእልን እያ፣ ትኸይድ እያ ዘላ። ስለዚ የሱስ እንታይ እዩ ዝብል ዘሎ እንድሕር ኢልና፣ ክቐትሉኒ ስደልዩ ነይሮም እወ። ግን መዓልቲ 12 ሰዓት እያ። እታ ናይ ለይቲ ሰዓት ክሳዕ ትመጽእ ዝገብርዋ የብሎምን እዩ ዝብሎም ዘሎ። ኣብ ኣርባዕተ መጽሓፍቲ ወንጌል ክንርኢ ከለና፣ ክንደይ ሳዕ ክሕዝዎ ፈቲኖም እዮም። ካብ ማእከሎም ግን የምልጥ ነይሩ። ካብ ማእከሎም ሓሊፉ ኸይድ ነይሩ። ስለምንታይ? ከምቲ ዝበሎ፣ መዓልቲ 12 ሰዓት ስለ ዝኾነት እሞ፣ ደፊኦም እታ ዝተሓዘላ ሰዓት ከብጽሕዋ ስለ ዘይክእሉ። እዚ እዩ። ብዛዕባ ጸሓይ ቁሩብ ክዛረብ ፍቐዱለይ። ካብኡ ዓቢ ትምህርቲ ክትረኽቡ ኢኹም። ጸሓይ ናይ ህይወት ወዲ ሰብ ምሳሌ እያ። ከመይ መስለኩም? ጸሓይ ብርጭቕ ኢላ ክትበርቕ ከላ፣ ናብዛ ዓለም ካብ ማህጸን ወላዲትካ ቅልቅል ክትብል ከለኻ ማለት እያ። ዓብየት እወ፣ ከምቲ ጸሓይ ብርጭቕ ክትብል ከላ ደስ ትብለካ ትፈትዋ፣ ውልድ ምስ በለ ህጻንካ ዕልልልልልል እናበልካ ክትቕበሎ፣ ጽባሕ ጦቕ ከብለካ ድዩ ከሐጉሰካ ድዩ ፈለጥካዮ። እዞም ሕጂ ውልቀ መለኽቲ ተባሂሎም ዝረበሎም ሰብ ኤህ ዝብሎም ክውለዱ ከለዉስ ዕልል ተባሂሉሎም እዩ። ምኽንያቱ ጸሓይ ክትበርቕ ከላ፣ ብርጭቕ ክትብል ከላ ኩሉ እዩ ዝፈትዋ። ቆልዓ ድማ ምስ ተወልደ ካብታ ብዕልልታ ዝተቐበልካሉ እዋን ጀሚርካ ክዓቢ ከሎ ኣብ ህፃንነቱ ኣብ ቁልዕነቱ ምስቲ ቆልዓዊ መልሓሱን ኮልታፍ ዝኾነ ኣዘራርብኡን ፍትው ኢኻ ተብሎ። ከምኣ ልክዕ። ኣብ ከባቢ ፍርቂ መዓልቲ ክበጽሕ እንከሎ ጸሓይ ማእከል ትኸውን። እዚ ማለት ኣብ ደጊም ናብ እኹል ዕድመ፣ ናብ ጉብዝና፣ ንእስነት ዝበሃል ወዲእኻ ናብ እኹል ዕድመ፣ ናብ ከገናዝብ ዝኽእል፣ ስምዒታውነቱ ብመጠኑ ናብ ዝነከየ፣ ናብ ምስትውዓል ናብ ዝመጸ ዓይነት ትኸውን ከኣ እስኻ። ሽዑ እቲ ትኩስ፣ እቲ ዓቢ፣ እቲ ጉብዝና፣ እቲ ኣእምራዊ ጉብዝና ኩሉ ዘለካ ትኸውን ማለት እዩ ኣብቲ እዋን። እናበለት ናብ ሰዓት 12 ናይታ መዓልቲ ቢላ ክትከይድ ከላ፣ ማለት ሰዓት 6 ንብሎ ብትግርኛ፣ ብመጽሓፍ ቅዱስ ግን መበል 12 ሰዓት ዝብሎ፣ ክትዓርብ ከላ ድማ እናሃሰሰት፣ እናሃሰሰት፣ እናሃሰሰት ትኸይድ። ስለዚ ጸሓይ ናይ ህይወት ወዲ ሰብ ምሳሌ እያ። እናሃሰሰት ምስ ከደትከ ንዓኻ ዓሪባትካ ኣላ። ንምዕራብ ዓሪባቶም፣ ንምብራቕ ግና ንእኒ በዓል ቺና፣ ኣውስትራልያ፣ ብኡ ዘለዋ ርሑቕ ምብራቕ ግና ሽዑ ትበርቀሎም። ኣይገርመኩምን? እቲ ካብዛ ዓለም እዚኣ ዝሓልፍ ሰብ ድማ ልክዕ ከምኡ ነዛ ዓለም እዚኣ ከም ጸሓይ ዓሪብዋ ኣሎ፣ ነታ ትመጽእ ዘላ ግን በሪቕዋ ኣሎ ማለት እዩ። ስለዚ ብጸሓይ ዝምሰል ካብ ኮነ፣ ንጸሓይ ዘብርቓ እግዚኣብሔር ኣምላኽ እዩ። ንጸሓይ ዘዕርባ ድማ ንሱ እዩ። ስለዚ ከም ጸሓይ ንዓኻ ዘብረቐካ ንሱ እዩ። ንዓኺ ዘብረቐኪ ንሱ እዩ። ይእኸልኩም ኢሉ ነዛ ዓለም ዘዕርበኩም፣ ናብታ ናይ ዘለኣለም ከም እምነትካ እንተስ ናብ ህይወት እንተስ ናብ ናይ ዘለኣለም ፍርዲ ዘብርቐካ ድማ ንሱ እዩ። ስለዚ እቲ ንጸሓየይ ዘብረቓ ንሱ እዩ ንጸሓየይ ከኣ ዘዕርባ እሞ፣ ደጊም ክፈርሆ ዘለኒ እንተሎ ንዕኡ ጥራይ እዩ በሉ። ነዚ ኣብነት ዝኾነና ጎይታ ንህዝቅያስ ንጉስ ይሁዳ ኣብ ዘመን ብሉይ ኪዳን ኣብ ትንቢት ኢሳያስ ምዕራፍ 37 38 ወይ 38 ትረኽብዎ ኢኹም። ሓሚሙ ክመውት ኢሉ ብናይ ሓዳርካ ተላቦ ምስ ተባህለ ምስ ጸለየ፣ ድሕሪኡ ጸሓይ ካብቲ ዘላቶ መድረኽ 10 እመት ንድሕሪት ተመልሰት ይብል። ሪኹም፣ ህይወትና ብጸሓይ ስለ ዝምሰል እዩ እኳ፣ እታ ጸሓይ 10 እመት ንድሕሪት ተመሊሳ ማለት ዕድሜኻ ብኡ መጠን ነዊሑ ማለት እዩ። ስለዚ ንጸሓይ ክመልሳ ዝኽእል፣ ካብቲ ሰዓታ ክመልሳ ዝኽእል፣ ወይ እውን ከይትዓርብ ኣብታ ዝበጽሓታ ሰዓት ጠጠው ከብላ ዝኽእል፣ እንተ ደለየ እውን ከምቲ ሕጋ ኣብ ሰዓታ ክትዓርብ ዝሓድጋ እግዚኣብሔር ኣምላኽ ጥራይ እዩ። ስለዚ ኣይትፍርሁ ክብል ከለኹ ነቲ ሞያዊ ሕክምናዊ ምኽርታት ሸለል በልዎ ማለት ከም ዘይኮነ ኣቐዲመ ተዛሪበ ኣለኹ። ምስ መጽሓፍ ቅዱስ ምትእስሳር ኣለዎ፣ ምስ ቁርኣን ምትእስሳር ኣለዎ። እቲ ሰም ድብልዎ ዘለዉ ጽረዩ፣ ተሓጸቡ፣ እዚ ጸረ ኢንፌክሽን ዝኾነ ነገር ግበሩ፣ ተለኸዩ ኢድኩም፣ ተደራረዙ ብኡ፣ ኣጽሪኹም ኢድኩም ተሓጸቡ ምባል ካብቲ ካልእ ሰብ ከይሓልፈኩም ወይ ነቲ ካልእ ሰብ ከይተሕልፉሉ ማለት፣ ከምቲ ኣብ ዘመን ብሉይ ኪዳንሲ ሓደ ሕማም ተሓመመ በይኑ ይቀመጥ፣ ንዑ ዝተንከፈ ዘበለ ርኹስ እዩ ዝተባህለ ዝዓይነቱ እዩ ኢለኩም ኣለኹ። ንሱ እዩ ካበይ ወሲዶሞ። ስለዚ ብቐንዱ ንዓና እዩ ዝምልከተና እሱ። እዚ ግበር እምበር ኣይትፍራህ። ካብኡ ንላዕሊ ንጸሓይካ ዘብርቓን ንጸሓይካ ዘዕርባን እግዚኣብሔር ኣምላኽ ጥራይ እዩ። ስለዚ ህዝበይ፣ ንጸሓየይ ዘብርቓ፣ በል ምሳይ፣ ንጸሓየይ ዘብርቓ ከከም ግዜኡ እውን ዘድምቓ፣ ወስኸሉ፣ ከከም ግዜኡ እውን ዘድምቓ፣ ከም ሕጋ እውን ኣብ ምዱብ ግዜ ዘዕርባ፣ እግዚኣብሔር ኣምላኽ ጥራይ እዩ እሞ ሰላም ይኹነለይ በል። ሰላም ንዓኻ፣ ሰላም ንዓኺ፣ ሰላም ንዓኹም ህዝበይ። ሰላም ብፈጣሪኹም ሰላም ርኸቡ። ሰላም ብፈጣሪኹም ብምውካል ሰላም ርኸቡ። ዕረፍቲ ርኸቡ። ወጊድ ምጭናቕ፣ ወጊድ ምርብድባድ፣ ወጊድ ምሽባር፣ ወጊድ ራዕድን ጸቕጥን ብኢየሱስ ክርስቶስ ስም ወጊድ። ጊታር ሒዘ ክዝምር ኣይፍቀደለይን፣ ለይቲ እዩ። ግን እዚኣ ኣብ ውሽጠይ ዝረኸብኳ መዝሙር ኣዝማቻ ጥራይ ዘሚረልኩም ብኣ ክውድእ። ጸሓይ ዘብረቓ ጎይታ ካብ ኮነ፣ ብዘይካኡ ካልእ ስለ ዘየለ፣ ዘዕርባ የልቦን ንሱ ኸይበለ። ጸሓይ ዘብረቓ ጎይታ ካብ ኮነ፣ ብዘይካኡ ካልእ ስለ ዘየለ፣ ዘዕርባ የልቦን ንሱ ኸይበለ። እቲ ኣብ ሰማይ ምድሪ ዝሰልጠነ፣ ዘንብረኒ ዘሎ ንሱ ካብ ኮነ፣ ንሱ ኸይበለስ ነይሓልፍ ኣነ። እቲ ኣብ ሰማይ ምድሪ ዝሰልጠነ፣ ዘንብረኒ ዘሎ ንሱ ካብ ኮነ፣ ንሱ ኸይበለስ ኣይሓልፍን ኣነ። ጸሓይ ዘብረቓ ጎይታ ካብ ኮነ፣ ብዘይካኡ ካልእ ስለ ዘየለ፣ ዘዕርባ የልቦን ንሱ ኸይበለ። ሰይ! ጸሓይ ዘብርቓ ጎይታ ካብ ኮነ፣ ብዘይካኡ ካልእ ስለ ዘየለ፣ ዘዕርባ የልቦን ንሱ ኸይበለ። ዘዕርባ የልቦን ንሱ ኸይበለ። ንሱ ኸይበለ ነይሓልፍ ኣነ። ሃሌሉያ። በዛ ምርዳእ እዚኣ ንጸሓይኩም ዘብርቓ፣ ንጸሓይኩም ከከም ግዚኡ ንጸሓይኩም ዘድምቓ፣ ኣብ ምድብ ግዚኡ ከምቲ ሕጋ ኸዓ ንጸሓይኩም ዘዕርባ፣ ንሱ እቲ ልዑል ፈጣሪና በይኑ እዩ። በዚ ምርዳእ እዚ ሰላም ይኹነልኩም። በዚ ምርዳእ እዚ ዕረፍቲ ይኹነልኩም። ተባረኹ። ብሳልሳይን ናይ መወዳእታን ነዚ ዘሎ ህሉ ኩነታት ኣመልኪተ ብጸጋ ኣምላኽ ዘዳለኹ መልእኽቲ ሒዘ ክሳብ ዝቐርበልኩም ሰላም ምስ ኩልና።